ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣሕመድ ምስ ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን ናይታ ሃገር ሸኽ ዓብደላ ቢን ናስር ቢን ኸሊፋ ኣልሳኒ ተራኺቡ ኣብ ምድንፋዕ ክልተኣዊ ዝምድና ዘትዩ። ኣብቲ ሎሚ 22 ታሕሳስ ዝተኻየደ ርክብ ክልቲኦም ሰበ ስልጣን ነቲ ኣብ መንጎ ኤርትራን ቀጠርን ዘሎን ኣብ ዝተፈላለየ መዳያት እናማዕበለ ዝመጽእ ዘሎን ዝምድናን ሽርክነትን ብምግንዛብ ዝያዳ ንምምዕባሉ ክግበር ብዛዕባ ዝከኣል ንጥፈታትን ንክልቲኤን ሃገራት ዘገድስ ካልእ ጉዳያትን ከም ዝተዘራረቡ ካብ ከተማ ዶሓ ዝበጽሓና ሓበሬታ ኣመልኪቱ። ኣብ መወዳእታ ኣምባሳደር ዓሊ ኢብራሂም ኣሕመድ ሚኒስትሪ ውሽጣዊ ጉዳያት ሃገረ ቀጠር ኣብታ ሃገር ንዝነብሩ ኤርትራውያን ንዝገብሮ ዘሎ ደገፍ ምስጋና ኣቕሪቡ። ሚኒስትሪ ሕርሻ ብንግስነት ስዑዲ ዓረብ ዝተለገሰ ኣብ ምቁጽጻር ባልዓትን ኣንበጣ ምድረ በዳን ዝውዕል ናይ መድሃኒትን መሳለጥያን ሓገዝ ብ22 ታሕሳስ ተረኪቡ። እቲ ሓገዝ 10 ቶን ጸረ ባልዕ መድሃኒት ከምኡውን ኣብ ንጥፈታት ምቁጽጻር ኣንበጣ ምድረ በዳ ዝውዕል ክልተ መካይንን ዘጠቓለለ እዩ። ኣብቲ ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ኣስመራ ዝተኻየደ ናይ ምርኽኻብ ስነ ስርዓት፣ ነቲ ሰነድ ብወገን ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም፣ ብወገን ንግስነት ስዑዲ ዓረብ ድማ ፈጻሚ ጉዳያት ኤምባሲ እታ ሃገር ኣብ ኤርትራ ኣሰይድ መሓመድ ቢን ዒሳ ኣልሓሚድ ከቲሞምሉ። ፈጻሚ ጉዳያት ኤምባሲ ንግስነት ስዑዲ ዓረብ ኣብ ኤርትራ ኣሰይድ መሓመድ ቢን ዒሳ ኣልሓሚድ ብወገኑ፣ እቲ ሓገዝ መርኣያ ናይቲ እናማዕበለ ዝመጽእ ዘሎ ዝምድናን ምትሕግጋዝን ክልቲኤን ሃገራት ከም ዝኾነ ብምጥቃስ፣ እቲ ብንኡስ መጠን ተጀሚሩ ዘሎ ምትሕግጋዝ ኣብ ዝተፈላለየ ጽላታት ብዝለዓለ መልክዑ ከም ዝቕጽል ዘሎ ጽኑዕ እምነት ገሊጹ። ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ኣብ ዘስምዖ ቃል፣ ንግስነት ስዑዲ ዓረብ ንተጠቃዕነት ዞባና ብኣንበጣ ምድረ በዳነት ተገንዚባ ንምምካቱ ዝካየድ ጻዕሪ ንምዕዋት ዝተፈላለዩ ሓገዛት ከተበርክት ምጽንሓ ብምጥቃስ፣ ንእትገብሮ ዘላ እዋናውን ግብራውን ሓገዝ ኣመስጊኑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽቱትጋርት ጀርመን ንስንኩላን ዘገልግል ዝተፈላለየ ናውቲ ኣበርኪቱ። እቲ ብ20 ታሕሳስ ዝተረከበ ሓገዝ ዓረብያታት፣ ዊልቸር፣ ሰፌቲ ክዳን ማሽናት፣ መራኹስ፣ ብሽክለታታት ምስ መቀያየሪኡን ካልእን ዘጠቓለለ እዩ። እዚ ብጨንፈር ሽቱትጋርት ተበርኪቱ ዘሎ ሓገዝ ናይ ፈለማ ዘይኮነ፣ ዓመታዊ ክሳብ ትሽዓተ ኮንቴነራት ዝበጽሕ ዝተፈላለየ ንስንኩላን ዘገልግል ናውቲ ከም ዝልእኽ ካብ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝተረኽበ ሓበሬታ የመልክት። እቲ ብጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽቱትጋርት ዝተለገሰ ሓገዝ ኣብ መላእ ሃገር ንዝርከቡ ንስንኩላን ከም ዝመቓራሕ ተፈሊጡ ኣሎ። ኣምባሳደር ኤርትራ ኣብ ሪፓብሊክ ምስሪ ኣቶ ፋሲል ገብረስላሴ ኣብ ከተማ ካይሮ ንዝነብሩ ኤርትራውያን ንህልው ኩነታት ሃገርን ኣበርክቶ ዜጋታት ኣብ ዝሰላሰል ዘሎ መደባት ልምዓትን ዝምልከት ሰሚናር ኣካይዱ። ኣብቲ ብ21 ታሕሳስ ዝተኻየደ ሰሚናር ኣምባሳደር ፋሲል ኣብ ፖለቲካዊ፣ ዲፕሎማስያዊ፣ ቁጠባውን ማሕበራውን መዳያት ንዝተሰላሰሉ መደባትን ዝተመዝገበ ገስጋስን ብሰፊሑ ድሕሪ ምብራህ፣ ሳላ ጽንዓትን ሓያል መኸተን ኣብ ውሽጥን ወጻእን ዝነብር ህዝቢ ኤርትራን ሓይልታት ምክልኻሎም፣ ተጻባእትን ሽርሕታቶምን ዕርቃኖም እናወጹ፣ ሓቀኛ ምስሊ ኤርትራ ድማ እናተኾልዐ ምምጽኡ ገሊጹ። ተሳተፍቲ ብወገኖም፣ ምብራኽ ንቕሓት መሰረት ኩሉ ዝሰላሰል መደባት ስለ ዝኾነ፣ ተመሳሳሊ ሰሚናራትን ኣስተምህሮታትን ብዝለዓለ ክቕጽል ብምልባው፣ ጥምረቶም ብምሕያል ንዝበረኸ መኸተን ኣበርክቶን ድሉዋት ምዃኖም ኣረጋጊጾም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ኣብቲ ዞባ ምስ ዝነጥፉ ኣካላት ተወሃሂዱ ዘሰላሰሎ ስራሕ ካብ ብልጫታቱ ምዃኑ ኣብ 2014 ዘሰላሰሎ ንጥፈታት ንምግምጋም ኣብ ዘካየዶ ኣኼባ ሓቢሮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣብቲ ዞባ ኣቶ ሑመር ሱር ዓሊ ኣብ መኽፈቲ ናይቲ ኣኼባ ኣብ ዘስምዖ ቃል፣ እቲ ጨንፈር ኣብ ውሽጢ እዚ ዓመት እዚ ዝዓመሞ ስርሓት ቀሊል ከም ዘይኮነ ጠቒሱ፣ ንዝበለጸ ኣሰራርሓን ውጽኢትን ሃናጺ ሓሳባት ክቐርብ ዘለዎ እምነት ገሊጹ። ወኪል ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ ዮሱፍ ፍስሃየ ኣብ ዘቕረቦ ጸብጻብ፣ ንደገፍ ስድራ ስዉኣት፣ ምጥያስ ዘኽታማት፣ ንኡስ መጠን ልቓሕን ሓገዝ ጽጉማትን ተምሃሮን ልዕሊ 6 ሚልዮን ናቕፋ ወጻኢ ከም እተገብረ፣ ንቕሓት ሕብረተሰብ ንምብራኽ ድማ ኣብ ድሕነት ቆልዑን ኣዴታትን፣ ምውጋድ ጎዳኢ ልምድታትን ካልእ ጎስጓሳትን ኣስተምህሮታትን ከም እተኻየደን ጽቡቕ ውጽኢት ከም እተረኽቦን ኣብሪሆም። ሓለፍቲ ናይቲ ጨናፍር ብወገኖም ንዝበለጸ ኣድማዕነት ዘሎ ጸገማትን ሕጽረታትን ኣቓልቦ ክገብርሉን ፍታሕ ክናደየሉን ኣዘኻኺሮም። ኣብ መዛዘሚ እቲ ኣኼባ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ኣባላት እቲ ጨንፈር ኣብ መንጎኦምን ምስ ካልኦት ኣካላትን ዘለዎም ምውህሃድ ንዘሰላሰልዎ ስራሕ ዕዉት ከም ዝገበሮ ብምምልካት፣ ንዝያዳ ዓወት ብዝለዓለ ክሰርሑ ዘለዎ እምነት ገሊጹ። ኢንስቲትዩት ስልጠናን ትምህርትን ስማፕ ኣብ መንደፈራን ደቀምሓረን ከምህሮም ዝጸንሐ ተምሃሮ ብ20 ታሕሳስ ብዲፕሎማን ሰርቲፊኬትን ኣመሪቑ። ወኪል ኤሪና ፊሊሞን ትካቦ ንዘዳለዎ ጸብጻብ ናስር ዮሱፍ ከቕርቦ እዩ። ጨናፍር ኢንስቲትዩት ስልጠናን ትምህርትን ስማብ ኣብ ከተማታት መንደፈራን ደቀምሓረን ብዓውድታት ሕሳብ፣ ምሕደራን ስነ መምህርናን ዘምሃረኦም 46 ተምሃሮ ብ20 ታሕሳስ ብዲፕሎማን ሰርቲፊኬትን ኣመሪቐን። ኣብ ኣዳራሽ ኩዶ ሕምባሻ መንደፈራ ኣብ ዝተኻየደ ናይ ምምራቕ ስነ ስርዓት ዳይሬክተር ናይቲ ኢንስቲትዩት ዶክተር ተስፋይ ሃይለ ኣብ ዘስምዖ ቃል፣ ቀንዲ ዕላማ እቲ ትካል ከም ኣካል ናይቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ ብቑዕ ዕድል ትምህርቲ ናብ ኩሉ ከባቢታት ንምብጻሕ፣ ጽምኢ ትምህርቲ ዜጋታት ንምርዋይን ስጉሚ ምዕባለ ሃገርን ሕብረተሰብን ንምዕባይን ምዃኑ ጠቒሱ፣ ዝበዝሑ ካብ ተመረቕቲ ኣብ መንግስታዊ ትካላት ተዋፊሮም ዝሰርሑ ከም ዝኾኑ ሓቢሩ። ብዘይካዚ እቲ ኢንስቲትዩት ኣብዚ ዓመት እዚ ንኣባላት ፖሊስ ኤርትራ፣ ምምሕዳር ዞባ ደቡብን ሚኒስትሪ ሕርሻን ትካላዊ ኣሰራርሕኦም ንምምሕያሽ ዝሕግዝ ስልጠናታት ኣብ ደቀምሓረን መንደፈራን ከም ዝሃበ ዝሓበረ ዶክተር ተስፋይ፣ ምምሕዳር ዞባ ደቡብ ንዝገብረሎም ኩሉ መዳያዊ ምድግጋፍ ኣመስጊኑ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ ፍልጠት ዝዓጠቐ ዓቕሚ ሰብ መሰረት ብልጽግቲ ሃገርን ሓያል ቁጠባን ምዃኑ ብምግንዛብ፣ መንእሰያት እቲ ዞባን ሰራሕተኛታት መንግስትን ፍልጠት ዘይነጽፍ ሃብቲ ምዃኑ ኣሚኖም ተኸፊቱሎም ንዘሎ ዕድላት ትምህርቲ ብግቡእ ክጥቀሙሉ ተላብዩ። ወከልቲ ተመረቕቲ ብግዲኦም ብቐረባ ስርሖም እናማልኡ ናይ ላዕለዋይ ደረጃ ትምህርቲ ክረኽብሉ ዝኽእሉ ባይታ ብምርካቦም ድሕሪ ምምስጋን፣ ተማሂሮሞ ዘለዉ ዓውዲ ኣብቲ ተዋፊሮምሉ ዘለዉ ስራሕ ልዑል ተራ ከም ዘለዎ ኣረዲኦም። ኣብ 2013 ዝተደኮና ጨናፍር ኢንስቲትዩት ስልጠናን ትምህርትን ስማብ ኣብ ከተማታት መንደፈራን ደቀምሓረን ብዓውድታት ምሕደራ ኣብያተ ጽሕፈትን ዋኒንን፣ ኣተሓሕዛ ሕሳብ፣ ስነ መምህርና፣ ቴክኖሎጂ ሓበሬታን ቋንቋ እንግሊዝን ብደረጃ ሰርቲፊኬትን ዲፕሎማን የምህራ ምህላወን ይፍለጥ።